ሰላም ሰላም ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? ከም መቐጸልታ ናይቲ ኣብ ዝተፈላለዩ ኩርናዓት ብዝተፈላለዩ ኣጋይሽ ሒዝናልኩም ንመጽእ፣ ንሎሚ ድማ ሓደ ፍልይ ዝበለ ኩርናዕ ኢና ሒዝናልኩም መጺና ዘለና። ዝኸበርኩም ተኸታተልቲ ኤኤምኤን፣ ሎሚ ኣዝዩ ዝተፈለየ ካብቲ ኩሉ ግዜ ከነካይዶ ዝጸናሕና። ከመይ ማለት ንእትብሉ ድማ፣ ናይ ሎሚ ጋሻና ኣካያዲ ስራሕ ናይዛ ብቐጻሊ ትከታተልዋ ዘለኹም ኤርትርያን ሜድያ ኔትወርክ ዝኾነ ሃኒባል ተወልደ እዩ ምሳና ዘሎ። ኣብዚ ትርእይዎ ዘለኹም ድማ ኣብ መንበሪ ቤቱ ኮይንና ናይ ነካይዶ ዘለና ቃለ መጠይቕ እዩ። ስለዚ ምስ ኣካያዲ ስራሕ ኤኤምኤን ኤርትርያን ሜድያ ኔትወርክ ዝኾነ ሃኒባል ተወልደ ዕላልና ንጅምር ኣለና። ሃኒባል፣ ብቐዳምነት እንቋዕ ደሓን መጻኻ ዶ ክንብል? እንቋዕ ደሓን ጸናሕካ ዮናስ፣ እንቋዕ ደሓን ጸናሕኩም። ጽቡቕ። እሞ ቅድሚ ናብቲ ዝሰፍሐ ዕላልና ምእታውና፣ ብሓፈሻዊ ድሕረ ባይታኻ ክንጅምር። ሃኒባል ተወልደ መን እዩ? ጀሚርና ናብቲ ዝሰፍሐ ዕላልና ክንኣቱ ኢና። ኦኬ። ኣነ ሃኒባል ተወልደ እበሃል። ካብ ኣቦይ ተወልደ ገዛኢ ወልደሚካኤል፣ ካብ ኣደይ ህይወት ገብረኪዳን ገብረገርግስ ዝተወለድኩ ኤርትራዊ እየ። ክውለድ ከለኹ ኣብ ከባቢ ገዛ ማና ጥልያን ኣብ ጥቓ እንዳ መድኃኔዓለም ኢና ተወሊድና፣ ኩላትና ምስ ኣሕዋተይ ማለት እዩ። ሓሙሽተ ኣሕዋተይ። ቀዳመይቲ ኣልማዝ ሓፍተይ እያ፣ ደድሕሪኣ ገነት ሓፍተይ፣ ሳልሳይ ኣነ፣ ድሕረያ ኣስቴር ሓፍተይ፣ ሉቺያ ከዓ ናይ መወዳእታ ማለት እዩ። ከም ዝኾነ ሰብ ከዓ ከምቲ ሽዑ ዝነብሮ ዝነበረ ኣብዚ ንነብር ነይርና። ክራይ ገዛ ኢና ንቕመጥ ነይርና። ኣክቹዋሊ እንዳ ኣቦ የማነ በሃሉ እቶም ዋና ገዛና ዝነበሩ፣ ሰበይቶም ኣደይ ጽርሃ በሃላ ነይረን። ከም መዘክርታ ከዓ ሚካኤለ ዝበሃል ከዓ ንሕም ወዲ ነይርዎም ማለት እዩ። እታ ጥቓ ባር፣ እዚኣ ማጃሕጃሕ፣ እታ ጥቓ ሸል ከዓ ንእሽተይ ድኳን ነይራቶም። ሕጂ ኣብኡ ኢና ተወሊድና፣ ክሳብ እታ ኣብ ኣስመራ ዝነበርናሉ ኣብኡ ነይርና ማለት እዩ። ደሓር ግን ኣብቲ ኣነ 7 ዓመት ገለ ኣቢለ ምስ ኮንኩ፣ እቲ ኩነታት ከፊኡ፣ ኣብ ኣስመራ ዝነበረ ሽግር እውን ብኢሱ፣ ከም ዝኾነ ስድራ ቤት ዝገጥሞ ከዓ ንስድራና ከዓ ከምኡ ሽግር ስለ ዝገጠመ፣ ንሕና ካብ ኣስመራ ወፂና። ምኽንያቱ ሓወቦይ ኣብ ፈረበያ ነይሩ፣ ኣፍ ደገ ገዝኡ ተቐቲሉ። ክልተ ደቁ፣ ሓደ ቢንያም ኣብ ማርያም ግቢ ተረሽኑ፣ ሓንቲ ንኤክስተንድድ ስታዲ ኣብ ኣዲስ ኣበባ ከይዳ ዝነበረት ጓሉ ከዓ ድሕሪ ናጽነት ሰሚዕና ምቕታላ ማለት እዩ። ኢን ዘ ሚንታይም ኣኮይ እውን ኣብ ባጽዕ ነይሩ። ሓደ ናይ ህዝባዊ ግንባር ዶክሜንት ኣብ ሓደ ከዳዕ ምስ ኣተወ፣ እሱ ከም ሓፋሽ ውድብ ተላኢኹ ስጉምቲ ወሲዱ፣ እሱ ከዓ ተኣሲሩ፣ እሱ እውን ድሕሪ ናጽነት ኢና ሰሚዕና መስዋእቱ ማለት እዩ። ከም ዝኾነ ስዉእ ኩሎም ሰርቲፊኬቶም ሒዞም ማለት እዩ። ሽዑ ኣቦይ ካብ ኣስመራ ወፂኡ፣ ንሕና ካብ ኣስመራ ክንነብር ኣይከኣልናን። ናብ ዓዲ ኢና ከድና። ካብኡ ንደሓርሲ ኣብ ዓዲ ኢና ዓቢና። እታ ዓድና 4 ኪሎ ሜትር ትኾን ካብቲ ከተማ፣ ኣብኡ እናተመላለስና፣ ኣብኡ እናተምሃርና ኢና ዓቢና። ይዝከረኒ እቲ መጀመርያ ዝኸድናዮ፣ ኣልማዝ ሓፍተይ ኣብዚ ኢና ገዲፍናያ ከድና፣ ምስ እንዳ ሓወቦይ፣ ኣነን ገነትን እቶም ዝዓበና ኢና ነይርና። ክልቴና ትምህርቲ ጀሚርና፣ ኣነ ኣይከኣልኩን ማለት እዩ። እቲ 4 ኪሎ ሜትር ክኸድ ኣይከኣልኩን። ኣቋሪፀ፣ ገነት ሓፍተይ ቀፂላ፣ ዳሕራይ ግን እንዳለመድናዮ ምስ ከድና ከምኡ ዓቢና ማለት እዩ። እሱ እቲ ድሕሪ ባይታይ። ክመሃር ከለኹ ከዓ መጨረሻ ኣብዚ ዓዲ ተማሂረ፣ ኣብ ኮመርሻል ባንክ እየ ሰሪሐ። መብዛሕትኡ ኣብ ባጽዕን ኣብ ደቀምሓረን እየ ሰሪሐ። ካብ ደቀምሓረ ከዓ 2001 ተጣይሰ ከም ሰበይ ኣባል ሳልሳይ ዙርያ እየ። ተጣይሰ ብሕጊ ቪዛ ተዋሂበ፣ ወፂአ ክሳብ ሱዳን። ናብ ኢሮጳ መእተዊ ስለ ዘይነበረኒ ግን ናተይ መንገዲ ተጠቒመ ማለት እዩ። ከምኡ ኣትየ። ጽቡቕ ሃኒባል። ኣብታ ድሕሪ ባይታዊ ሸነኽ እንዳ ኣቦይ ተወልደ ክንምለስ ኢና። ሕጂ እውን ቁሩብ ኣስፍሕ ከነብላ። ኣብ ከተማ ዓቢኻ ንስኻ ሃኒባል፣ ምስቲ ሽዑ ዝነበረ ሰብዓታት ሕማቕ ናይ መግዛእቲ ክስታይ ድማ ናብ ገጠር ከይድኩም። ከተማ ዓቢኻ ገጠር ክትወጽእ ነቲ ህይወት ከመይ ተላቢስካዮ? ክብደት ናይቲ ህይወት ከመይ ነይሩ ሽዑ? እወ፣ ንእዋኑ ይኸብደካ እንድዩ። ዳትስ ዋይ ከዓ ኪድ ኢለሲ ምስ ገነት ሓፍተይ ትምህርቲ ኣይቀጸልኩን። ምስቲ ዝነበርናዮ እቲ ናብራን ፍሉይ እዩ። ቀልጢፍካ ትለምዶ ኣይትኽእልን ኢኻ ማለት እዩ። ግን ከም ሰብ ከዓ ተለማዳይ እዩ። ድሕሪ ቁሩብ እናነበርና እንዳዓበና ልክዕ ንዖም መሲልና ነቲኦም፣ ኣክቹዋሊ እንዳ ኣቦይ እንዳ ኣደይን ሓደ ዓዲ እዩ። ምስ እንዳ ሓወቦታተይ፣ እንዳ ኣኮታተይ፣ ኣሞታተይን ብሓንሳብ ዓቢና እቲ እንዳ ኣቦሓጎይ እውን ደሓን ናብራ ስለ ዝነበሩ፣ ኣብ እንዳ ኣቦሓጎይ እንዳ ኣደይ ኢና ዓቢና። ኣቦሓጎይ በደይ ድሕሪ ሓደ ዓመት ንሕና ካብዚ ምኻድና ሞይቱ፣ ዓባየይ ግን ድሕሪ ነዊሕ ስለ ዝጸንሐት፣ ዕብያትና በቦና ኸኣ፣ ኣቦሓጎና ኣይጸንሓናን፣ ዓባይና ግን ነይራ። ንሳ ኸኣ ሴም ከምቲ ሓንቲ ዓባይና፣ ሓወቦታትና ኣዝማድና ገለመለ እውን ብሓንሳብ እናተላመድናዮ ዓቢና ማለት እዩ። ሕጂ ኺድ ኢልካ ክትኣትዎ ይኸብድ እዩ። ሓቂ ዘረባ ትሓይሽ፣ ኣብዚ ልስሉስ ነብሲ ሒዝካ ኣብቲ ዓዲ ዝገብርዎ ልክዕ ከምቲ ዓዲ ኮይንካ ትነብር፣ ክትጓዓዝ ይኸብድ እዩ። ግን እንዳነበርካ ኸኣ እሱ እዩ እቲ መዕበይኻ፣ ትላመዶ፣ ለሚድናዮ ኸኣ ልክዕ ከም ኣዝማድናን ቀረብናን ኩሎም ካብቲ ዓድን ኮይና ዓቢና ማለት እዩ። ጽቡቕ ሃኒባል። ካብ ከተማ ወጺኹም ንገጠር ከይድኩም ኣለኹም። እዋ። ድሕሪ ዝቐጸለ ህይወትኩም እንታይ ይመስል? ከም ስድራ ቤት መጠን እውን። ከምቲ ዝበልኩኻ ናይ ልማድ ሃፍቲ ኣብዚ ኢና ገዲፍናዮ ከይድና። ኣቦይ ኣይነበረን። ኣደይ ምስ እንዳ ኣቦሓጎይ ኣዕብያትና ማለት እዩ። ንሕና ኩላትና ከምዚ ዓቢና። ኣክቹዋሊ እቲ ናብራ ደሓን እዩ ነይሩ። እንዳ ኣቦሓጎይ እውን ደሓን ስለ ዝኾነ፣ ሃገረሰብ ዳ ይኹን እምበር፣ ጥዑይ ዓራት መደቀሲ ኣለና። እቲ ገዛ እውን ደሓን እዩ። ከም ናይ ከተማ እዩ ዝመስል፣ ዝተለመጸ እዩ። ማዕጾ ከም ናይ ኣስመራ እዩ። ብዙሕ ኣይተሸገርናን። ኣይ፣ ማለትሲ፣ ኣሎኒ ጸገም፣ ስለ ዝተጸገምካ ኣብ ኣቲና ማለት እዩ። ግን ከም ጸገም ካሲ ብዙሕ ኣካቢድና ኣይረኣናዮን ማለት እዩ። ኣስመራስ ተመሊስኩማ ዶ ንምባል እዩ? ኣስመራ በብሓደ ተመሊስና። ኣስቴር ሃፍተይ ብስራሕ መጽያ ነይራ፣ ሕጂ ብህይወት የላን። ገነት ሃፍተይ ብስራሕ መጽያ ነይራ፣ ሕጂ የላን ኣብ ኣስመራ። ሓዳር ጌራ፣ በቃ ሃገረሰብ ኮይና ተሪፋ ማለት እዩ። ኣልማዝ ሃፍተይ ኸኣ ኣብታ ዘገረፍናያ ኣብዚኣ ኢና። ብጥርኑፍ ግን ኣይመጻናን ማለት እዩ። ኣነ ኸኣ ተማሂረ ስራሕ ምስ ሓዝኩ መጽየ። ኣክቹዋሊ ክንዓቢ ከለና ኸኣ ንሕና ኣብ ገዛ እንዳ ጥልያን ከለና ሲ ደቂ ሓትነና ክልተ ምሳና ነይረን፣ ኣዲአን ከኣ ጅዳ እያ ትቕመጥ ነይራ። ሕጂ እታ ሓትነና ብጣዕሚ ሓጋዚትና እያ ነይራ። እተን ደቂ ሓትነና እቲ ገዛ እንዳስራሕን ግፍሕ ዝበለ እዩ ነይሩ። ሓንቲ መደቀሰት ከም ዝነበረተን ይዝከረኒ። ኩሉ ናብረአን ግን ምሳና ነይረን። ንሕና ናብ ኣስመራ፣ ካብ ኣስመራ ንወጽእ ከለና ግን ሓትነይ ገዛ ስለ ዝገዝኣትለን እንዳመጻና እንዳኸድና ምስአን ነይረን። ሕጂ እውን ገዛ ኣብዚ ኣብቲ ጥቓ ኣምስተኛ ፖሊስ ጣብያ ዝነበረ ቀደም መዘናግዒ ናይ ኤምባሲ ሱዳን ዘሎ ሕጂ ኣብቲ ፊቱ ኣብኡ ገዛ ኣሎ እንዳ ሓትነይ። ከምኡ በቃ እንዳተመላለስና ዓቢና። ኣነ ኸኣ ብስራሕ ምስ መጻኹ ካብኡ እቕመጥ ነይረ። ኣርካ ጨንፈር ምስ ወጻኹ ኸኣ ደቀምሓረን ባጽዕን ሰሪሐ ማለት እዩ። ከምዚ ብጥርኑፍ ስድራ ቤት ግን ኣይመጻናን። ኣይመጻኹም። እዋ። ኣዝዩ ጽቡቕ ነገር እዩ ሃኒባል። ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከምቲ ኣቐዲምና ዝሓበርናኩም ነካይዶ ዘለና ቃለ መጠይቕ ምስ ኣካያዲ ስራሕ ኤርትርያን ሜድያ ኔትወርክ ዝኾነ ሃኒባል ተወልደ እዩ። እዚ ነካይደሉ ዘለና ቃለ መጠይቕ ገዛ ድማ መንበሪ ቤቱ እዩ፣ ኣብ ኣስመራ ዝርከብ። ዕላልና ክንቅጽል ሃኒባል፣ ተመሊሰካ ኣለኹ። እዚ ኩሉ ድሕረ ባይታዊ ሸነኽ ናትካን ናይ ገዛኹምን ክትጠቕሰልና ጸኒሕካ፣ ድሕሪኡ ተማሂርካ እውን ሰራሕተኛ ባንክ ከም ዝኾንካ እውን ኣፍኢምካልና ኣለኻ። እንታይ ዝብል ሰሚዐ ኣለኹ? ሰራሕተኛ ባንክ ኣብ ዝነበርካሉ እዋን ካብቶም ተጠመትቲ ምንባርካ እውን ሰሚዕና ኣለና እሞ፣ እስከ ብዛዕባ እዚ ንተኸታተልቲ ኤኤምኤን ኣዕልሎም። ከመይ ዓይነት ሰብ ኢኻ ነይርካ ኣብቲ እዋን እቲ? ኣብ ትምህርቲ ካብቶም ዝሓሹ እየ ነይረ። ዳርጋ ዘይተሸለምኩሉ ክፍሊ ሲ የብለይን። ኣዋርድ ዘይብሉ ፈተና ወሲደ ኣይፈልጥን እየ። ኩሉ ግዜ ክፍተን ከለኹ ሲ ብግቡእ ኸኣ የጽንዕ ኸኣ ስለ ዝነበርኩ ማለት እዩ። እወ፣ ይዝከረኒ፣ ናብ ኮመርሻል ባንክ ክንኣቱ ከለናስ፣ ኣብታ ኣነ ዝነበርኩላ ዝቐረበልና ኩዝ ማለት እዩ፣ ሕቶታት ን40 ሰብ እዩ ነይሩ። 40 ሰብ ኢና ተፈቲና፣ ሽዱሽተ ሰባት ጥራሕ እዮም እኳ ዘድልዩ። ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል፣ ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር፣ ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን፣ ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ፣ ንጥዕና ደቅና ብዘይሃሲ መንገዲ፣ ማለት ንህጻናት ምሉእ ብምሉእ ውሑስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህጻናትና ኣብ ቤት ትምህርቲ በሊጾም ንኽወጹ ዝሕግዝ ኣዝዩ ብሉጽን ውጽኢታውን እዩ። ብብሉጽ ዲዛይን ዝተዳለወ ኮይኑ፣ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማህሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምጺ ንምትዕርራይን ድምጽታት ንምድጋምን ዝሕግዝ ኣብ ውሽጡ ዝተሃንጸ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ነይሮም ማለት እዩ። ሶ እቶም ሽዱሽተ ሓሊፍና፣ ኣነ ከዓ ካብቶም ሽዱሽተ ከዓ ዝሓሸ ነጥቢ ሒዘ ኣትየ፣ ጽቡቕ ቦታ ከዓ ተዋሂበ ማለት እዩ። ሶ ኣብ ትምህርቲ ከምኡ ነይረ። ክሪኦ ከለኹ ሕጂ ንጎኑ ካልእ ኣለካ፣ ንዓይ ክልተ ቆልዑት ኣለዉ፣ ንክልተ ቲንኤጀር ከለኹ ዝወለድኩ ወዲ ኣለኒ፣ ወዲ 18 ዓመት ከለኹ፣ ምንኣሱ ከዓ ጓል ኣላ ማለት እዩ። ንሶም ከዓ ሴም ናተይ ወሲዶም፣ ክልቲኦም ኮሌጅ ኣትዮም፣ ተመሪቖም፣ እቲ ወዲ ኣብ ሓልሓለ ቢዝነስ ኤንድ ማናጅመንት ተመሪቑ፣ እኳ ደኣ ሓደ ግዜ ምስ ሓንቲ ዩኒቨርሲቲ ኣብ ለንደን ብኮረስፖንደንስ ንሰርቲፋይድ ኣካውንታንትሲ የምህሮም ነይሩ መንግስቲ። ሕጂ ኢንተርነት ይኣብዮሞ፣ እስከ ከምዚ ሕተተለይ ኢሉንስ ተሓተትክዎም፣ ሰርድ ፓርቲ ኢንፎርሜሽን ኣይንህብን ኢና ይብሉኒ። እታ ዩኒቨርሲቲ ከምኡ ትብል ማለት እዩ። ንኻልኣይ ኣካልሲ ሓበሬታ ኣይንህብን ኢና። ንኻልኣይ ሓበሬታ ኣይንህብን ኢና ትብል ማለት እዩ። ኣቦኡ እየ ተበልኩ፣ ዋላ ኣቦኡ ኮይንካስ ኣይንህበካ ኢና ይብሉኒ እሞ፣ ኦኬ ኢለ፣ ደሓር ድኽፈል ኣለካ ድዩ ይኸፍለልካ ተበልኩዎስ፣ ኖ፣ መንግስቲ እዩ ይኸፍሎ ኣይትኽፈል ኢሉኒ ማለት እዩ። ኣብዚ ኮይኖም ኮረስፖንደንስ እናጽንዑ ሲ መንግስቲ ኸዓ ከፍለሎም። ሕጂስ ሰርቲፋይድ ኣካውንታንት ኮይኑ ኣብ ኣታ ውሽጢ ሃገር ተመዲቡ ይሰርሕ ኣሎ። እታ ቆልዓ እውን ሕጂ ምስ መጸኻ መርዕያ ኣለኹ። ተመርዓ ገፊሕ መርዓ ገይራ እያ ተመርዕያ። ንፍዕቲ እያ፣ ሳኻ ካብኡ ሓሸት እያ። ኣብቲ ኮሌጅ ዝተማሃረትሉ፣ ኣትሪፎማ፣ ብነጥባ ማለት እዩ። ከም ሌክቸረር ኮይና ንዓ መሳታ ቆልዑት ትምህር ትበል ኣላ ማለት እዩ። ሶ ኣብ ትምህርቲ እወ ናተይ እውን ደሓን ነይሩ፣ ናይ ደቂ ከማን ዘሰይም፣ ከም ናተይ ከይዶም ክልቲኦም ማለት እዩ። ክልቲኦም ደቅኻ ሕጂ ብኤርትራ እዮም ዘለዉ? ክልቲኦም ኣብ ኤርትራ እዮም። ብስምምዕ ኣይወጹን። ብናይ ኩላትና ስምምዕ፣ ሶ ብስምምዕ ክሳብ ሕጂ ኣብዚኦም ዘለዉ። ጓለይ እውን እታ ሓንቲ መርዕያ ክትብል ጸኒሕካ እሞ፣ ሕጂ ዲኻ ኣብዚ ምስ መጻኻ መርዒኻያ ዘለኻ? እወ፣ ሕጂ እያ ተመርዕያ። ዕለት 21 ጉንበት ብግእዝ፣ ዕለት 29 ደድሕሪ መዓልቲ ናጽነት ምስ በዓልና መርዓ ከዓ ጌርና። ሶ ብዙሕ ነገር እየ ርእየ። ፋሲጋ ውዒለ፣ መዓልቲ ናጽነት ኣኽቢረ፣ ጓለይ ኣመርዕየ፣ መዓልቲ ሰማእታት ውዒለ፣ ብዙሕ ብልጫታት እዩ ማለት እዩ። እቲ ዝመጻኽሉ እውን ከምኡ ፕሮግራም ስለ ዝገበርኮ ንኹለን ከርክበለን ኢለ መጽየ። ኩለን ከዓ ጽቡቕ ተሓጒሰለን፣ ሕጂ ክምለስ እየ ማለት እዩ። እሞ እንቋዕ ሓጎሰካ ንብል ንሕና እውን በዚ ኣጋጣሚ። ዝኸበርኩም ተኸታተልቲ AMN፣ ከም ዝትከታተልዎ ዘለኹም እዩ እቲ ኩነት። ንስኹም ንእግረ መገድኹም እንቋዕ ሓጎሰካ፣ ሃኒባል ተወልደ ምባል ኣይትሕመቑ። ብዝኾነ ናባኻ ክምለስ፣ ሃኒባል፣ እዚ ኩሉ ድሕረ ባይታዊ ሸነኽ፣ ናትካ ናይ ትምህርቲ ጉዕዞ ክሳብ ናይ ደቅኻ እውን፣ ህይወት ኣዕሊልካና፣ ተማሂሮም ኣብ ዝብጻሖም ከም ዝበጽሑ፣ ኣብነታውያን እውን ከም ዝኾኑ ትጠቕሰልና ኣለኻ እሞ፣ ናትካ ድሕሪኡ ዝቐጸለ ጉዕዞ እንታይ ይመስል? ኣብቲ ናይ ጉዳይ ሃገር ኣብዚ ከለኻ፣ ደሓር ንስደት ከ መኣስ ኢኻ ኣምሪሕካ? እስከ ብዛዕባ እዚ እውን ተኸታተልቲ AMN ዝደልይዎ ነጥቢ እሞ ኣብዚ ኣእቲኻ ኣዕልለና። ከም ሃገራዊ ኣገልግሎት ኣባል ሳልሳይ ዙርያ እየ። ክሳብ ሰለስተ ወራራት ዝውዳእኻ ኣብዚ ዓዲ ነይረ። ከም ሰበይ ከዓ ተጣይሰ፣ ቪዛ ሓቲተ፣ ክሳብ ሱዳን ቪዛ ተዋሂበ፣ ሱዳን ከይደ። ሱዳን እኳ ኣብቲ እዋንቲ ኩለን እተን ኢጋድ ኣባላት ስለ ዝነበራ፣ ንሕና እውን ኣባል ኢጋድ ስለ ዝነበርና ሽዑ፣ ስምምዕ ነይሩ ማለት እዩ። ቪዛ ክሓቶ ከለኹስ ፓስፖርት ከም ዘየድልየካ። እዚኦም ኩለን ኢጋድ፣ ኬንያ፣ ኢትዮጵያ፣ ኡጋንዳ፣ ሱዳን፣ እዘን ኣባላት ኢጋድ ዝኾና ማለት እዩ። ሕጂ ኣነ ክኸይድ ከለኹ ብነፋሪት ኣይኸድኩን ናብ ሱዳን። ብማኪና እየ ከይደ፣ ግን ብሕጊ ክሳብ ዝኾነ ተሰነይ ገይረ ብ30 10 ላፋ ድብላ ናይ ሱዳን ንእሽተይ ከተማ ካብ 30 10 ርሕቕ ኢልካ ብኡ ጌርካ ብከሰላ ካርቱም በጺሐ ማለት እዩ። ብሕጋዊ? ብሕጋዊ። ግን እቲ ኤግዚት ቪዛ ዝወሃበካ ሰይም እንድዩ፣ እቲ ኣብ ፓስፖርት ጥቁርካ ኤግዚት እዩ። እቲ ፍቓድ ካብ ዓዲ መውፅኢ ማለት እዩ። ግን ኣብ ፓስፖርትካ ኣይኮነን፣ ነፋሪት ክትከይድ ኣይትኽእልን፣ ቢኮተን ሃገራት ስምምዕ ኣለወን። ኣብ ጻዕዳ ወረቐት ተስሪሕ ይበሃል ነይሩ ሽዑ። ኣብቲ ተስሪሕ ኣቕሚጥካ ትኸይድ ማለት እዩ። ሽዑ ብኸምኡ በዚኣ ላፋ ገይረ ወሰላ ካርቱም ከይደ። ኣብ ካርቱም 7 ወርሒ ተቐሚጠ። ቢኮዝ ክፍትን ናብ ኤሮጳ መእተዊ ካብ ዝኸለኹ እውን ክልተ ቪዛ ነይራናኒ። ሓንቲ ብዝኸለኹ ሓሪራ ኤግዚት ስለ ዘይረኸብኩ ነበርኩ ናብ ጀርመን፣ ካልኣይቲ ከዓ ኣብ ሱዳን ሓሪራ ማለት እዩ። ሱዳን ከዓ ምኽንያታት ነይርዋ መሕረሪ፣ ጀርመን ክኣቱ ይከኣልኩን። 7 ወርሒ ገይረ፣ ሽዑ ከም ሰበይ ብእግረ መንገዲ ጀሚረ ማለት እዩ። ከም ሰበይ ዓመትን ፈረቓን ወሲድለይ፣ ከምቲ ኩሉ ሰብ ዝኸዶ ማለት እዩ። ብሽግር ትሓልፎ ከሎ ሓቂ ዘረባ ትሓሽ ብሕልፊ ዝዝክሮ ሕጂ ብጣዕሚ ጸገም እዩ። ከይደ ብእግረይ ከዓ ኣብ ሊብያ 9 ወርሒ ጸኒሐ፣ ድሕሪ 9 ወርሒ ከዓ ጥልያን ኣትየ ማለት እዩ። ኣብ ጥልያን 3 ዓመት ፈረቓን ከባቢ ቢለ ጸኒሐ። ኣጋጣሚ ዲቪ ናይ ኣሜሪካ በጺሕኒ። ፓስፖርት ከዓ ናይ ኤርትራ እዩ ዘለኒ ኣብቲ እዋንቲ፣ ዜግነት ናይ ጥልያን የብለይን። ናብቲ ኤምባሲ ኣሜሪካ ደኣ ተወስ ብናይ ዓድና ፓስፖርት እዩ። እሱ ከዓ ንዒቕዎ ነቲ ፓስፖርት ናሲ በቃ ቀሊልዎ ማለት እዩ። ኩሉ ምስ ወዳእኻ ኢኻ ኣብቲ ቆንስል ትቐርብ፣ ናይ ሕክምናኻ፣ ናይ ቪዛ ገለመታት ኩሉ ተቐሪብካ ኢኻ እቲ ከፋፊልካ ኢኻ ትኣቱ። ኣክቹዋሊ እቲ ቪዛ እንታይ ድብል፣ ዶንት ሜክ ኤኒ ፕሪፓሬሽንስ ኣይትግበር፣ ዶንት ሊቭ ዮር ጆብ፣ ድሕሪ ስራሕ ኣለካ ስራሕ ኣይትግደፍ፣ ዶንት ስቶፕ ስታዲ ክሳብ ኣንቲል እቲ ቪዛ ኢሹ ግበረልካ ሲ፣ ናይ ምቅርራባስ ኣይትግበር እዩ ዝብል። ኣነ ከዓ እሱ ኩሉ እቲ ቅጥዕታት ኣማሊኤ ናብቲ ቆንስል ናይ ኣሜሪካ ኣብ ናፖሊ እዩ። ሓደ ዓቢ ክሳይ ቀፅሪ ዘለዎ ኤምባሲ እዩ ዘለዎ። ኣብ ገምገም ባሕሪ እዩ፣ ብማያት መራኸባት ዝሕሎ እዩ። ሕጂ ኣብኡ ከይደ፣ እሱ ነቲ ፓስፖርተይ ንዒቕዎ ክሰደኒ ይከኣለን። በዚ ፓስፖርት እዚ ሲ ጥራሕ ነስመራ ኢኻ ፍላይ ትገብር ኢልኒ ማለት እዩ። ካን ፍላይ ኦንሊ ቱ ኣስመራ ኢልኒ ማለት እዩ። ደሓር ነቶም ከንታኪ ኮንሱላር ሴንተር ዝበሃሉ እቲ ናይ ዲቪ ኣካል ኣብ ኣሜሪካ ኮንታክት ምስ ገበርኮም ብኢሜይል ሓንቲ ጥዕይቲ ጓል ረኺበ፣ ሰብ ድውለለይ ኮይና ማለት እዩ። ሽዑ ምረፅ፣ ኣብ ኤሮጳ ሲ ትራንስፈር ዝገብረልካ ዓዲ ኢላትኒ። ኣነ ከዓ ኣየርላንድ መሪፀ ማለት እዩ። ሶ ናብ ኣየርላንድ ክነብር ኢለ ኣይኸድኩን፣ ግን በቲ ዝተፈጠረ ኣይሪሽ ኮይነ ተሪፈ ማለት እዩ። ስለምንታይ ኣየርላንድ መሪፅካ ግን? ኣብቲ እዋን ሓደ ዓርከይ ኣብኡ ይቕመጥ ነይሩ ኣብ ጥልያን ዝፈልጦ፣ ብዛዕባ እቲ ዓዲ ይሓቶ ነይረ ማለት እዩ። ደሓን እዩ፣ ፅቡቕ እዩ ገለ ብለኒ፣ ሓቁ እዩ ከዓ። ብጣዕሚ ፅቡቕ ነይሩ። እቲ 2005 እንዲ ከይደ፣ ሽዑ ሲ ታይገር ኦፍ ዩሮፕ እያ ትበሃል ነይራ ኣየርላንድ። ብኢኮኖሚ ሲ ፅቡቕ እያ ነይራ ማለት እዩ። ኤቭሪ ኮርነር ሲ ዊ ኒድ ስታፍ፣ ዊ ኒድ ስታፍ። ኣብ ኤጀንት ዶ ከይድካ እውን የብልካን። ሎሚ ስራሕ ትደሊ ሲ፣ ሎሚ ክትቀይር ትደሊ፣ ፅባሕ ትረክብ ማለት እዩ። ከምኡ እዩ ነይሩ። ሽዑ ብጣዕሚ ፅቡቕ እዩ ነይሩ። ብመንፅር ስራሕ ኢኻ ርኢኻዮ? ሕጂ ብመንፅር ስራሕ፣ ብመንፅር ናይቲ ሰላም ከዓ፣ እታ ዓዲ ከዓ ሰላማዊት እያ። ሶ ነቲ ዓርከይ ይድውለሉ ስለ ዝነበርኩ፣ እሱ እቲ ኢንፎርሜሽን ይህበኒ ስለ ዝነበረ፣ ኣነ ናብ ኣየርላንድ ከይደ። ሽዑ ክልተ ነገር ገይረ ማለት እዩ። በቲ እቲ ፕሮሰስ ናይ ዲቪ ከም ዝኸይድ ገይረ፣ ኣብኡ ከዓ ከም መንበሪ፣ ከምቲ ኩሉ ሰብ ዝገብሮ ከዓ መንበሪ ሓቲተ ማለት እዩ። ሶ ኣብ መጨረሻ እቲ ናይ ዲቪ ፌል ገይሩ፣ ኣነ ከዓ ኣይሪሽ ኮይነ ተሪፈ ማለት እዩ። ኣዝዩ ጽቡቕ ነገር። ሃኒባል ተወልደ፣ ዝኸበርኩም ተኸታተልቲ ኤርትርያን ሜድያ ኔትወርክ፣ ዕላልና እንዳቐጸለ እዩ። በቲ ኩሉ ትብዎ ዘለኹም ሃናጺ ሓበሬታታትን ርእይቶታትን ድማ፣ ኤኤምያውያን ምስጋናና ኣዝዩ ልዑል እዩ። ብሕጂ እውን፣ ዝኾነ ርእይቶታት ክውሕዘልና፣ እምነትና እዩ። ክንቅጽል ሃኒባል፣ ቅድሚ ኣብ ስደት ከይድካ፣ ኣብኡ ዝቐጸልካዮ እቲ ሃገራዊ ስራሕ እውን ካብዚ ምስ ከድካስ ኣብኡ እውን ቀጺልካዮ ብዝለዓለ መልክዑ እኳ ደኣ። እሱ ተኸታተልቲ ኤኤምኤን ኣብ ካልኣይ ክፋል ኢና ሒዝናልኩም ክንመጽእ። እቲ ሰፊሕ ውዳቤታት እናገበረ በቲ ዘለዎ ዓቕሚ ኣብ ሜድያታት እውን ኢዱ እናእተወ፣ ኣብቲ ዝሰርሖ ሃገራዊ ስራሕ ኣብ ዝቕጽል ካልኣይ ክፋሉ ሒዝናልኩም ክንመጽእ ኢና። ንሎሚ እውን ናብታ ኣዳልያ ዘለኹ ሕቶ ክሰግር። ሃኒባል፣ ኣብ ኤርትራ ከለኻ ካብ ዓይኒ ሕልናኻ ዘይሃሱ፣ ፍጻሜታት ናይ ታሪኽ ይኹን ኣብቲ ቫሉስ፣ ኣብቲ ክብርታት ናይ ህዝቢ ኤርትራ ይኹን፣ ደሓር ምስ ደገ ምስ ከድካ ብምግንዛብ ትሪኦም ነገራት እንታይ ኣለዉ? ካብ ዓይኒ ሕልናኻ ዘይሃሱ ነገራት ኣብ ታሪኽ ይኹን ኣብ ክብርታት ናይ ህዝቢ ኤርትራ ይኹን ኣብ ውሽጢ ዓዲ ቅድሚ ናብ ስደት ምኻድካ ትዕዘቦም ዝነበርካ? ኣብዚ ዓድና ክትነብር ከለኻ እኳ ኩሉ ሰብ ሓው እንድዩ። እቲ ኣብ ደገ ዝሰምዖ ግዕዝናሲ የለን ማለት እዩ። ኣነ ሕጂስ ኣብ ጨንፈራት ሳብ ዝሰራሕኩሲ እተን ዞባታት ዳርጋ ኩለን ፈልጠን እየ። ብጀካ ሳሕል ሓንቲ ግዜ በጺሐ ኣለኹ፣ ናቕፋ፣ እዚ ደቡባ ቀይሕ ባሕሪ ከኣ ይፈልጦን እየ። ካልኦት ግን ኩለን እተን ዞባታት ብግቡእ እፈልጠን ማለት እዩ። ሕጂ ሳብ ደገ ንሰምዖ ግስርጥና ኣብዚ የለን። ክትረኽቦ ኣይትጽበይን ኢኻ። ሓድሽ ኢኻ ንዓና ማለት እዩ። ኣብ ደገ ኸይድና ንሰምዖ ማለት እዩ። ኣብ ደገ ምስ ከድካ ግን እግርኻ ውጹእ ምስ በለት እዩ ጅምረካ ማለት እዩ። ንኣብነት ኣብ ካርቱም ምስ ኣተናሲ ወዲ ኣኮይ ጸኒሕኒ። ወዲ ኣኮይን ሓደ ኸዓ ወዲ ትምህርተይ፣ ሓደ ኸዓ ዓርኮም፣ ሰለስቲኦም ኣብ ሓንቲ ገዛ። ንሽሚት ገዛ እምበር ኣብ ሱዳን ኣብቲ ካንቸሎ ኢኻ ትድቅስ። ሃሩር ስለ ዝኾነ ዓራት ኣውጺኻ ካንቸሎ ኢኻ ትድቅስ። ግን እተን ንብረትካ ዘለካ ተሉሽ ገለ ከለ ድዩ? ማለት እታ ሻንጣኻ ድያ ቁሩብ ነገር ተለካ እዩ እምበር ንብረት እውን የለን። ኣብታ ገዛ ተቐምጣ ማለት እዩ። ሕጂ ነዚኣ ተኻሪኻ እያ ትቕመጣ። ሕጂ ሓደ ግዜ እቲ ወዲ ኣኮይ ካብ ሱዳን ናብ ጥልያን እዩ ዕድል ገይሩ፣ እቲ ከርተት ኣይረኣየን ማለት እዩ። ቪዛ ረኺቡ ናብ ጥልያን ይኸይድ። ሕጂ ቅድሚ ምኻዱስ እቲ ሰብኣይስ ውጹለይ ይብለና ማለት እዩ። ዋ፣ ካብ እንታይ ተረኺቡ ዶ ኢልና ንሕና ኸዓ ገሪምና። ሕጂ እታ ሰበይቱ እሱ ቁሩብ ዕብይ ዝበለ እዩ ነይሩ። ንሕና ኸዓ ኩላትና መንእሰያት ኢና ሽዑ። እታ ቆልዓ ኸዓ እታ ሰበይቱሲ ንእሽቶ እያ ነይራ። 20 ገለን እያ ትኾን፣ እሱ ኸዓ ኣርባዓታት ነይሩ ማለት እዩ። መንእሰያት ኢና ኣብቲ እዋንቲ። ሕጂ ንዓዓ ድዩ ፈሪሕና፣ እታ ቆልዓ ኸዓ ጥዕይቲ እያ ነይራ። ኣብቲ ገዛና መጺኣ ቡን ትገብረልና፣ ተጸራርየልና፣ ንሕና ከም ሓፍትና ኢና ትሪት ንገብር። ሓደ ሽግር እውን ኣሎ፣ ናብ ከምኡ ገጽካ ናብቲ ግዕዝናሲ ኣይሕሰብን እዩ። ካልእ ሽግር ኣለካ፣ ሽግርካ ኢኻ ትገጥም እምበር ከምኡስ ኣይሕሰብን እዩ። ሕጂ ሰብኣይ ኣጽኒዕና፣ ውጹለይ ኢልና ማለት እዩ። ዋ፣ እንታይ ተረኺቡ? በል ዝቆልዓ ክሳብ ድኸይድ ተጸበየና ኢለ፣ ወዲ ኣኮይ ክሳብ ድኸይድ ተጸቢና ማለት እዩ። እሱ ኺድ ዝበለላ ንጽባሒቱ ውጹ ኢልና ማለት እዩ። ንዓይን ነቲ ወዲ ትምህርተይን ማለት እዩ። ኣጽኒዑሲ፣ እቲ ሓደ ምሳና ዝነበረ ብኸባቢ፣ መረብ ዋላ ሓንቲ ይፈልጦን እኮ እዩ። ብኸባቢሲ በቃ ከምዚ ቀረባ ገይሩ ወሲድዎ ማለት እዩ። ኣነ ኸዓ ሓቲትና ዓድኹም ኢልና፣ ዋ፣ ነጊርናዮ ማለት እዩ። ክልቴና ኸዓ ኣጋጣሚ ሓደ ኮይኑ ማለት እዩ። ሕጂ በዓል ኩሶ ኣለዉ የሕዋትኩም ክሕግዙኹም ድኽእሉ። ንዕኦምሲ ገዛ ድለዩልና በልዎም። እስኻስ ሓውና እንዲኻ ኮንካ፣ ኤርትራዊ እንዲኻ ኮንካ ተባለ። ወይ ኤርትራዊ እንድየ፣ ግን ንቅርብ ቅርብ ኣለዎ ምሻለካ፣ ቀረባኹም ገለ ኢልና ማለት እዩ። ካብኡ ጀሚረ ሰሚዐ እቲ ሕማቕ ኣብ ዓዲ፣ ኣብ ደገ ዝስማዕ ማለት እዩ። ካብኡ ንደሓር ክፉእ ትርኢት እዩ። ብኸባብን ብዓሌትን ብሃይማኖትን እንዳፈላለኻ ዝግበር ኣብቲ ደገ፣ ካልእ ኣስማዒ ኢኻ ትብሎ ማለት እዩ። እቲ ናይ ምፍልላይ ብሉይ ፖለቲካ። እቲ ምፍልላይ ስኢልካ ሕሱር ኣብ ዘብጽሕ ከኣ ዘይብሉ ምሻለካ፣ በቃ ስኢልካ ናይ ሰነፋት ስንፍና ጥራሕ ክገልጽ ዝኽእል ትርኢ ማለት እዩ። ኩሉ ኣይኮነን፣ ኣለዉ ዝጎስረጡ እምበር፣ ኤርትራዊ ኮይኑ ንዓዱ ጠጠው ድብል ብኸምኡ ዘይሓስብ ይበዝሕ። እቲ ሃገራዊ ትብሎሲ ኣብ ከምኡ እውን ኣይሓስብን እዩ። ኤርትራዊ ተኾይኑስ ኤርትራዊ እዩ። ብሕልፊ እቶም ናይ ህዝባዊ ግንባር ቂም ዘለዎም ኣለዉ፣ ዕብይ ዕብይ ዝበሉ፣ I don't know why፣ እቲ ቀደም ተቐይሞ እሱ ዘልቅሎም ዘይከኣለ። ዳርካ ተረኣኻዮሲ ኣብ ጽፍሒ እንተ ደኣ ነይሮምስ፣ ኣብቲ እዋንቲ ንዖም እቲ ናጽነትሲ ኣይንታዮምን እዩ። ቢኮዝ ጽቡቕ እዮም ነይሮም። ክሰምዕ ከለኹ ገሊኦምሲ፣ ኣንስቶም ካብ ጉንቦ ኢደን ክሳብ ቱሽሽን በናጅር ገይረን ኣብ ዓዲ ዓረብ ይቕመጣ፣ ደቆም የምህሩ፣ ካንቸሎ ምሉእ ገዛ ሒዙ ብጋሪ ይሕለዉ ተረኣ ኮይኖምሲ፣ ናጽነት እሞ ካብኡ ንላዕሊ ናጽነት እንታይ ኣሎ እዩ ማለት እዩ። ሕጂ እቲ ናይ ህዝባዊ ግንባር ዝቐጸሎ ቃልሲ ዘይወሓጠሎም ሓደ ክልተ ከምኡታት ኣለዉ። እቲ ዝኸፍአ ከኣ ነቶም ንኣሽቱ ከኣ ኣበላሽዎም ማለት እዩ። ኩሉ ሰብ ከኣ ኣብዚ ዓዲሲ ክቡር እዩ። በቲ ዘለዎ ክብርታትሲ እቲ ሓደ ካብቲ ሓደ ሓፍ ድብል፣ እቲ ሓደ ካብቲ ሓደ ዝንእሰሉ ምኽንያት የለን። ዋላ ተተባህለ እውን ማለት እዩ። ግን መፈላለዪ ክትገብሮ ከለኻ እዩ እቲ ክፉእ። እቲ ስቕ ኢልካ ሕርቃንካ መውፅኢ፣ ፅርፁረትካ መዝለቒ ኢልካ ትሓስቦ እሞ፣ ካብቲ ህሉው ኩነታት ሓሊፍካሲ፣ ነሰብ ስቕ ኢልካ ትማቐሎ ሒኽ ትብል። ሕጂ እቲ ዝኸፍአ፣ እቶም ዓበይቲ እኳ ናይ ዕድመ ሰብ ጸጋ እዮም፣ እቶም ኣምላኽ እሞ ብሓደ ዝጽውዖም ኣሎ፣ ክኸዱ ኣለዉ። ግን ነቶም ንኣሽቱ ከምኡ ክምህሩ ከለዉ፣ እዞም ንኣሽቱ ሕጂ ዝኸዱ ንሓማመይ ዝበሃሉ ሲ እቲ ኣውራጃታት ኣይፈልጥዎን እዮም። ድሕሪ እቲ ዞባታት ምቋም እዮም ተጎቢዞም ማለት እዩ። ግን ኣንፎርቹኔትሊ ንዖም ልክሞም ማለት እዩ። ኣብዚ ግን ከምኡ ሰሚዐ፣ ኣይ ዶንት ኖው፣ ከምኡ ፍጹም ፍጹም ሓሲበ ኣይፈልጥን እየ፣ ኣጋጢሙኒ ኣይፈልጥን እዩ ማለት እዩ። ኣዝዩ ጽቡቕ ነገር እዩ ሃኒባል ተወልደ። እቲ መንግስቲ ሃገር ንምምሕዳራዊ ጂኦግራፍ ክጥዕም ዝገበሮ ንእንዳዊ ፍልልያት ምፍላይ ጥቀምሉ ዘሎ ሓደ ሓደ ወይጦታት ናይ ታሪኽ ክሕየቡ ከም ዝግባእ እምበር ህዝቢ ኤርትራ እቲ 99፣ 98 ሚእታዊት ኣብ ናይ ምፍላይ ፖለቲካ እውን ከም ዘይኣምን፣ እቶም 2% ግን መሳርሒ ፖለቲካ ንህዝቢ ኤርትራ ንምፍላይ ጥቀምሉ ክሕየቡ ከም ዝግባእ እዩ እቲ መልእኽቲ ኣመሓላሊፍካዮ። ኣዝዩ ጽቡቕ ነገር እዩ። እሞ ሕጂ ኣብ ኤርትራ ኣለኻ፣ ኤርትራ ከመይ ጸኒሓትካ? እዚ እውን እስከ ቁሩብ ኣኽባር ወይ ሓበሬታታት ሃቦም ንተኸታተልቲ ኤኤምኤን። ኣብ ኤርትራ ብዙሕ ርኤ፣ ምስ ብዙሓት ብጾት ከኣ ተራኺበ። ካብ ሓለፍቲ ጀሚረ ብዙሕ ሰባት ርኤ፣ ብዙሕ ከባቢታት ከይደ፣ ግንባራት ዳርጋ ኩሉ ርኤዮ። ብሕልፊ በዓልቴና መረብ፣ ኩሉ ካብ ጫፍ ካብ ዛላምበሳ ክሳብ ክሳድ ዒቃ፣ ክሳብ ኩሉ ሕምባሻ ታሕቲ ወሪደ ርኤ። እቲ ግንባር ሓደ ደመክሕ ግንባር፣ ጽኑዕ ግንባር ከም ምዃኑ ርኤ። ብመሬት መጽእሲ ዝኾነ ስኽፍታ ከም ዘይብሉ ርኤ። ኣብዚ ኸኣ ጽቡቕ ጽቡቕ ርኤ። ኩሉ ሰብ ሕጉስ እዩ ዝነብር፣ በታ ደላቶ ማለት እዩ። እዚ ሕጂ ክብል ከለኹ ጸገማት የለን፣ ጉድለታት ኣይረኣይን እዩ ማለት ኣይኮነን። ሓደ ተጻዋራይ ተጸሚሙ ዝኸይድ ህዝቢ እዩ። ንኹሉ ድሌታቱ ከዓሲ ጽቡቕ እንዳማዕደወ፣ ጽቡቕ እንዳተመነየ ዝኸይድ እዩ። ርሑቕ ከይኸድናሲ ሱዳን ረኣያ ማለት እዩ። 5 ሳንቲም እንድሕር ንሓንቲ ባንቲ ወሲኻ ስታትስ እንታይ ይገብሩ? ኣብ ነንሕድዶም ቋሻሞ ድዮም ደበሉ። ሕጂ እቲ ጸገማት እዚ ብዓድና የለን። ብስራሕ ዝዕረ ጸገማት ኣሎ። ክዕረ ከኣ ዝግብኦ ማለት እዩ። መንግስትን ህዝብን ከኣ ግቡእ ጠመተ ገይሩ ዝሰርሓሉ ዘሎ ገይረ ከኣ ወሲደዮ። ቢኮዝ ኣብ ኩሉ ጽፍሕታት ከምቲ ዝበልኩኻ ካብ ሓለፍቲ ጀሚረሲ፣ ኣብ ተራ ሰባት፣ ኣብ ሰብ ትካላት፣ ኣብ መንእሰያት ብዙሕ ክሳይ ገይረ፣ ሪሰርች ገይረ ማለት እዩ። ሕጂ ናይዚኦም ኩሉ እክብ ድምርቲ ዝረኸብኮ ተዛማዲ ማለት እዩ። ብጣዕሚ ጽቡቕ ከም ዘሎ፣ ብተስፋ እውን ከም ዝነብር ርኤ ማለት እዩ። ሕጂ ብሕልፊ ኣብ ማያት እንድሕር መጺናሲ፣ ገርገራ ከይደ፣ ዓዲ ሓሎ ከይደ፣ ገርሰት ከይደ፣ እኹል ማይ፣ ካብ እኹል ንተረፍ እኳ ደኣ ካብ ዓቐን ንላዕሊ ከም ዘሎ ርኤ። ብዙሕ ስራሓት ተዳልዩ ከም ዘሎ፣ ኤቭሪ ሳይድ ኣሎ ከኣ፣ ጎቦታት ከኣ፣ እዚ ታንከራት ከኣ ርኤ ናይ ማይ። ጌና እቲ መስመር ኣይተዘርጋሕሉን እምበር፣ እዚ ሕጂ ዘለዎ ናይ ማይ ጸገምሲ ከም ዝፍታሕ ርኤ። ክሓስቦ ከለኹ፣ ኣብ ዓድና መቸም ኣብቲ ዝቕመጠሉ ማለት እየ። ግደፎ ማይ ልቺ ጠፊእናሲ፣ ሓንቲ መዓልቲ ኢንተርነት ተጠፋእና፣ ኣይ ዶንት ኖው፣ ሰብ እንታይ ምገበረ? ሰብ ሒዙ ምወጸ ኢለ ዝሓስብ። ቢኮዝ ኮሮና መጺኡ፣ ሾፒንግ ክጎድል እዩ ተባሂሉ ብሶፍት ክጨፋጨፉ ኢና ርኢና። ሶፍት ክገዝኡ ብካሶቶ ዝዛወጡ ኢና ርኢና። ሕጂ ኢንተርነት ጎዲላትኩም፣ ልቺ የላን፣ ማይ የለን ተትበሃል ግን፣ ኣይ ዶንት ኖው ከመይ ክገብር ከም ዝኽእል። እዚ ህዝቢ እዚ ግን ኩሉ ተጸሚሙ ይኸይድ፣ መንግስቲ ከዓ ግቡእ ጠመተ ገይሩ ከዓ ዝሰርሓሉ ኣሎ። እኹል ማይ ኣሎ፣ እዚ ሕጂ ናይ ማይ ዘሎ ሽግር ከም ዝፍታሕ እዩ ዝርኢ ማለት እዩ። ብሕልፊ ገርገራ ክትሪኦ ከለኻ ሕጂ ባሕሪ እዩ። እሞ ከዓ እቲ ጥቕሙ ከዓ ካብ ባጽዕ ክሳብ ዓዲ ዃላ እየ ዝሰምዕ ማለት እዩ። ሓንቲ ናብ ዓዲ ቀይሕ እዩ፣ እቲ ጎቦታት ስለ ዝኾነ ኣይትድይብን ሰሚዐ ኣለኹ እምበር፣ እቲ ዝህቦ ኣገልግሎት ሲ ካብ ባጽዕ ጀሚሩስ ክሳብ ዓዲ ዃላ ተኸይዱስ ሙሉእ ዓዲ ኣገልጊሉ ኣሎ ማለት እዩ። ኣስመራ ተደይቡስ ንጋሽ ባርካ ምውራዱስ ቀሊል እዩ፣ ቢኮዝ ቁልቁለት እዩ። ሶ ነዚ ከም ዝስርሓሉ ዘሎ ርኤ ጻሩ ኣብ ርጋጽ ብዕራይ ዝሰቲ ዝነበረ ህዝቢ፣ ኣብ ጽሩይ ማይ ዘይብሉ ገጠራት ኣብ ሩባ ከም ጤል ዝሰቲ ዝነበረኸ ብማዕረ ኢኻ ትሪኦ ዘለካ ማለት እዩ። ሕጂ እቲ ሃገረሰብ ከይድካ፣ እቲ ጫፋት ከይድካ ትሪኦ ከለኻ ናይ ብሓቂ ዘሐጉስ እዩ። እኹል ቤት ትምህርትታት ኣለዎ፣ እኹል ክሊኒክስ ኣሎ። ሓሚሙ ዝቑንዞ ሳእኒ ሕክምና ዝሳቐ ኣይትርእን ኢኻ። እቲ ኣከባቢኡ ሲ እቲ ንዑ ክግብኦ ዝኽእል ሲ ኣለዎ። እቲ ፖሊሲ እውን ክሳብ ዝረሓቐ ገጠራት ዝብል እዩ። እወ፣ እቲ መንግስቲ ዝሓዞ ፖሊሲ ብሃገረሰብ ገይሩ ሲ ናብ ኣስመራ፣ ናብ ከተማ ክጥዕሞም ደኣ እሞ ኩሎም ኣብ ኣስመራ እንድዮም ዘለዉ። ነስመራ ተማም ገይሮም ኳሓሒሎም ነስመራ ኤሌክትሪካን ማያን መሊኦም ሰሙን ከም ሰቦም ተጠቐሙ ነይሮም ማለት እዩ። ህይወት እኮ ሓደ ግዜ ካልኣይ ግዜ ተመሊሶም ጥቀምሉ እኮ የብሎምን። እሶም እዞም ሰብ እዚኦም እውን ዓብዩ ዕድሚኦም እንዳነከዩ እዮም ድኸዱ ዘለዉ። ፈይጥካ ሕጂ ንጥቕሚ ተትኸውን ሲ እሶም ጥቀሙ ደኣ እውን ተደልዩ ተትኸውን ነስመራ ፅቡቅ ገይሮም መሓዝዋ ዝኻልእኻ ከም ቀደሞም ተረስዐ ማለት እዩ። ግን ከም ስራሕ ነቲ ህዝቢ ብማዕረኻ ክረኣይ ስለ ዘለዎ፣ ሃገረሰብ እቲ ፈፂሙ ዘይነበሮ ማለት እዩ። ኣብነት ተሰነይ ኣርከድካ ማለት እዩ። ወይ ዓዲ ቀይሕ፣ ኪንኡ ከዓ ሰንዓፈ ዓዲ ኋላ ተኸይድካ እሱ እውን ከም ህዝቢ ትሪት ግበር እዩ ዘለዎ። እቲ ዝግብኦ ኣለዎ ማለት እዩ። ሙሉእ እዩ ዝጎደሎ የብሉን። በቃ ማና ወርዳ ኣሎ ኣብቲ ዓዲ ትብልና ዝስራሓሉ ብስራሕ ክዕረ ዘለዎ ግን መንግስትን ህዝብን ስኑ ንኺሱ ክሰርሕ ትርኢኻ ማለት እዩ። ኣዝዩ ፅቡቅ ነገር እዩ ሃኒባል። እሞ ዕላልና እውን ኣብዚ ናይ ሎሚ ቀዳማይ ክፋል እናጠቃለልና ኢና ክንከይድ። ኣቐዲምካ ግን እንታይ ኢልካ ነርካ? ኣብዚ ሕጂ መፂኻሉ ዘለኻ ናብ ኤርትራ ዕረፍቲ ናብ ግንባራትና ናብ ሓይልታት ምክልኻል ከም ዝበፅሓኻ እቲ ኣብ ባይታ ዘሎ ኣተሓሕዛ ናይ ምክልኻል ሓይሊ ድማ ናብቲ ዝለዓለ ጥርዚ ብቕዓት እውን ናብ ዘተኣማምን ሓይሊ ናብ ዘሕብን ሓይሊ ከም ዘሎ እቲ ናይ ኣተሓሕዛ ናይ ምክልኻል ዓቕሚ እውን ጠቒስካልና እሞ ሞራል ናይ ሓይልታት ምክልኻልና ከመይ ረኺብካዮ ሃኒባል? ናይ ብሓቂ ኢኻ በቃ ትሕጎስ ማለት እዩ። እዛ ዓዲ እዚኣ ሲ ተደጋጊሙ ጅግና ዝውለደላ ዓዲ። ከይደ ሕጂ ሲ ንብዙሓት ብፆት ረኺበ ማለት እዩ። ሕሰብ ኣነ ሲ ካብ 2001 ክሳብ ሕጂስ 21 ዓመት ምዃኑ ማለት እዩ። ክንደይ ዓራት ቀይረ ኣለኹ። ግደፎ ዓራሲ ክንደይ ዓዲ ኸማ ቀይረ ኣለኹ ማለት እዩ። እዞም ሰባት ኣብታ ዝገደፍክዎም ተድፋዕ ከምታ ዝነበርዋ ፀኒሖምኒ ማለት እዩ። ዘሎ ሞራል፣ ዘሎ ሃገራዊ ወኒ፣ ዘሎ ክብሪ ናይ ሰብ ርኢኻ ኣይትፈልጥን ኢኻ። ናይ ብሓቂ ኢኻ በቃ ፃባ ሰቶ ትከይድ ከለኻ ወሲ፣ ኩሉ ጥዒምዎም ኣይኮነን። ረኣየካ እቲ ኣብ ዝጎድሎም እዚ ሕጂ ተረሲዑ እውን ኣይኮነን። ትረኣይ ግን ኣሎ። ትረኣይ ግን እቲ ንዓዲ ገይሮም ዝከላኸሉ ሲ ዋላ እቶም ንኣሽቱ ከማን። ሕጂ ኣብ ተዋሃዱታት ሲ ከይደስ ዘይፈልጦም ንኣሽቱ ብድሕረይ ዝተመደቡ እውን ርኤ። ንኣሽቱ ቆልዑት ፈይጥካ እሶም ከዓ ሲ ደድሕርያታቶም ማለት እዩ። ልክዕ ከምቲ ዋርሳይ ካብ ይከኣሎ ወሪሱ ሲ ድሕነት ኮይኑ ንዓዲ ንብል። ሕጂ ከማን እዞም ሕጂ ዝፈርዩ ዘለዉ ቆልዑት ኣብዚ ግንባር ከይድካ ክትሪኦም ከለኻ ብዙሕ ዝዛረበሉ ይደለይን ብዛዕባ ፅዋር ብዛዕባ ገለታት ኣይዛረብን። ክሳብ ወታደራዊ ስትራተጂ ዝኾነ ኣይደልን ብዛዕባ ከልዕል እምበር ዝትንክፍ ከም ዘየሎ ሲ ተኣማሚንካ ፀባ ሰቲኻ ተሓጒስካ ኢኻ ትምለስ ማለት እዩ። ዝሕብን ሃገራዊ ሓበን ከም ዘሎን ዝሕብን ሃገራዊ መንነትን ከም ዘሎን ኢኻ ገሊፅካልና። እሞ ሃኒባል፣ ሎሚ ኣብዚ ቀዳማይ ክፋል ትሕዝቶና፣ ከም መጠቓለሊ እንታይ ኢኻ ትብሎም ንተኸታተልቲ ኤሪትሪያን ሜድያ ኔትወርክ? ተኸታተልቲ ኤሪትሪያን ሜድያ ኔትወርክ መጀመርያ ነመስግነኩም። ከም ኣካየዳ እውን መጠን። ከም ሚድያ ሕጂ እንዲና ዕቢናዮ፣ ሕጂ ግን እቲ ደረጅኡ ብጣዕሚ ዓብዪ እዩ። ኣብኡ ንክበፅሕ ከዓ ብዙሕ ሳክሪፋይ ጌርና ኢና። ኣነ ጥራሕ ዘይኮንኩ ብዙሓት ኣብ ውሽጥን ኣብ ደገን ማለት እዩ። ኣብ ደገ መሳርሕተይን ኣብ ውሽጥን ዘለዉ ዝደኸምዎ ድኻም፣ ብቐሊል ዝግመት ኣይኮነን ኣብዚ ንክነብፅሖ ማለት እዩ። ሕጂ ግን ነብሱ ክኢሉ ባዕሉ ሰራሕተኛታቱ ኣልዩ ንኸይድ ዓብዪ ሚድያ እዩ። ኣብዚ ክበፅሕ ዝተገበረ ከዓ ሃገራዊ ወንን ሃገራዊ ስምዒትን እዩ ኣብፂሕዎ ናይ ኩሉ ሰብ ማለት እዩ። ሶ ነመስግነኩም። ደጊመ ተመሊሰ ኣብታ ዝነብረላ ዓዲ ከዓ ክሰምዑኒ ተስፋ ገብር። ሶ ነመስግን። ሕራይ እሞ ሃኒባል፣ ንሕና እውን ኣዚና ኣዚና ኢና ነመስግነካ። እንኳዕ ድማ ናብ ሃገርካ ብሰላም መጻኻ። ንኩሎም ኣብ ደገ ዘለዉ ኤርትራውያን እውን ናብዛ ናይ ሓባር ቤቶም ከምዚ ናትካ ክበጽሕዋን ተሓጒሶም ክኸዱን እምነትና እዩ። ነዚ ክትበና ጸናሕካ ሓበሬታ ድማ ብስም ኩሎም ተኸታተልቲ ኤሪትሪያን ሜድያ ኔትወርክ ልዑል ምስጋና ኣለና። ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ እዚ ከነካይዶ ዝጸናሕና ቃለ መጠይቕ ምስ ሃኒባል ተወልደ፣ ሕጂ ካብዚ ካብ ኣስመራ ኣብ ዝመጸሉ ኣብ መንበሪ ቤቱ ከም ትርእይዎ ዘለኹም ኣብ መንበሪ ቤቱ እዩ እዚ ገዛ እዚ፣ ኣብኡ ኮይና ኢና ከነካይዶ ጸኒሕና። ቀዳማይ ክፋል እዩ ድማ ዝመጽእ እዋን፣ ንስደት መሰምርሐ ኣብኡ ዝቐጸሎ ቃልስኸ እንታይ ይመስል፣ ምስኡ ዝኸዱ ካልኦት ሕቶታትን ዘጠቓለለ ካልኣይ ክፋል ድሕሪ ሓጺር ግዜ ናባኻትኩም ከነብል ኢና። ሕጂ ግን ደጊምና ንኣካያዲ ስራሕ ኤርትርያን ሜድያ ኔትወርክ ሃኒባል ተወልደ ብስም ኩልኻትኩም ተኸታተልትና ኣዚና ነመስግኖ። ኣብ ዝቕጽል ከም ዝሓበርኩም ካልኣይ ክፋል ሒዝናልኩም ክንመጽእ ኢና። እሞ ሃኒባል ደጊመ ኣመስግን። የቐኔለይ ዮናስ፣ የመስግነኩም። ባርከ ዝኸበርኩምን ዝኸበርክን ሰማዕትና እሞ፣ ንሎሚ ዝጸንሐ ዕላልና በዚ ዛዚምና ኣሎና። ምሳኻትኩም ዝጸናሕና ብምድላውን ብምቕራብን ዝመደብ ዮናስ ኣብርሃም እየ። ፊት ንፊተይ ዘሎ ሰኣላይ ሚካኤል ሕዝቅያስ፣ ብጸጋማይ ዘሎ ካልኣይ ሰኣላይና ድማ ሓድጊ ተስፋ ሚካኤል ኢና። ክሳብ ከምሎም ኣብ ዘዘለናዮ ሰላም ሰፎነ ቅነ ንኹላትና። ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህጻናት ምሉእ ብምሉእ ውሑስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህጻናትና ኣብ ቤት ትምህርቲ በሊጾም ንኽወጹ ዝሕግዝ ኣዝዩ ብሉጽን ውጽኢታውን እዩ። ብብሉጽ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማህሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምጺ ንምትዕርራይን ድምጽታት ንምድጋምን ዝሕግዝ ኣብ ውሽጡ ዝተሃንጸ መጠወቒታት ኣለዎ። ህያብ ኣደ ኣብ ኦንላይን ኤኤምኤን ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ።